ዮናስ ምዕራፍ 1 ካብ ፍቕዲ 1 ክንጅምር ኢና። ጎይታ ይባረኽ። ብስም ጎይታና የሱስ ክርስቶስ ከንብቦ እየ። ኩላትኩም ምሳይ ድማ ኣንብቡ። ንዮናስ ወዲ ኣሚታይ፣ ተንስእ እሞ ናብ ነነዌ ናብታ ዓባይ ከተማ ኪድ። እከዮም ናብ ቅድመይ ደይቡ እዩ እሞ ኣንጻራ ኣውጅ ዝብል ቃል እግዚኣብሔር መጾ። ዮናስ ግና ካብ ገጽ እግዚኣብሔር ናብ ተርሲስ ክሃድም ኢሉ ተበገሰ። ናብ ያፋ ኸዓ ወረደ። ናብ ተርሲስ እትሓልፍ መርከብ ድማ ረኸበ። ካብ ገጽ እግዚኣብሔር ርሑቕ ምሳታቶም ናብ ተርሲስ ክኸይድ ከኣ ዋጋ ከፊሉ ናብ መርከብ ኣተወ። እግዚኣብሔር ድማ ናብቲ ባሕሪ ህቦብላ ንፋስ ሰደደ። እታ መርከብ ክትስበር ክሳዕ እትቐርብ ኣብቲ ባሕሪ ብርቱዕ ማዕበል ኮነ። እቶም ባሕረኛታት ድማ ፈርሁ፣ ነፍሲ ወከፎም እውን ነናብ ኣምላኹ ተማህለለ። ምእንቲ ክፈኹሰሎም ከኣ ነቲ ኣብታ መርከብ ዝነበረ ኣቕሓ ናብ ባሕሪ ደርበይዎ። ዮናስ ግና ናብቲ ታሕታይ ክፍሊ እታ መርከብ ወሪዱ ተገምሲሱ ከቢድ ድቃስ ደቂሱ ነበረ። እቲ ሓለቓ መርከብ ናብኡ ቀሪቡ፣ "ኣታ ደቃሲ፣ እንታይ ትገብር ኣለኻ? ተንስእ፣ ምናልባሽ እቲ ኣምላኽ ከይንጠፍእ እንተሓሰበናስ ናብ ኣምላኽካ ተማህለል" በሎ። ንሓድሕዶም ድማ፣ "እዚ መከራ እዚ ብሰሪ መን ከም ዝረኸበና ዘሎ ክንርኢስ ክንፈልጥሲ ንዑ ዕጭ ነውድቕ" ተባሃሉ። ዕጭ ኣውደቑ፣ እታ ዕጭ ከኣ ኣብ ዮናስ በጽሐት። ሽዑ ንሳቶም፣ "ንገረና ኾታ፣ እዚ ረኺቡና ዘሎ መከራ ብሰሪ መን እዩ? ዕዮኻ እንታይ እዩ? ካበይ ከ መጻእኻ? ኣየናይ ሃገርካ? ካበየናይ ህዝቢ ኢኻ?" በልዎ። ንሱ ኸኣ፣ "ኣነ እብራዊ እየ፣ ነቲ ባሕርን ንቑጽን ዝገበረ እግዚኣብሔር ኣምላኽ ሰማይ እውን እፈርሆ እየ" በሎም። ሽዑ እቶም ሰባት ንሱ ካብ ገጽ እግዚኣብሔር ርሒቑ ከም ዝሃድም ባዕሉ ስለ ዝነገሮም ፈለጡ። ዓብዪ ፍርሃት እውን ፈርሁ እሞ፣ "ስለምንታይ ደኣ እዚ ገበርካ?" ኸኣ በልዎ። እቲ ባሕሪ ማዕበሉ እናበርትዐ ይኸይድ ነበረ እሞ፣ ንሳቶም፣ "ባሕሪ ክሃድኣልና እንታይ ንግበር?" በልዎ። ንሱ ድማ፣ "እዚ ብርቱዕ ማዕበል ብሰረይ ከም ዝበጽሓኩም እፈልጥ ኣለኹ እሞ፣ ወሲድኩም ናብ ባሕሪ ደርብዩኒ፣ እቲ ባሕሪ ኸኣ ክሃድኣልኩም እዩ" በሎም። እቶም ሰባት ድማ ናብ ምድሪ ክምለሱ መቕዘፍ ይጋደሉ ነበሩ። ግናኸ እቲ ባሕሪ ማዕበሉ እናበርትዐ ስለ ዝኸደ ኣይኮነሎምን። ሽዑ፣ "እግዚኣብሔር፣ ንልምነካ ኣሎና፣ ምእንቲ ነፍሲ እዚ ሰብኣይ እዚ ኣይተጥፍኣና። ንስኻ ኦ እግዚኣብሔር ከም ዝፈተኻዮ ጌርካ ኢኻ እሞ፣ ንጹህ ደም ኣብ ልዕሌና ኣይተንብር" ኢሎም ናብ እግዚኣብሔር ኣእወዩ። ንዮናስ ወሲዶም ድማ ናብ ባሕሪ ደርበይዎ። እቲ ባሕሪ እውን ካብ ምንዋጽ ሃድአ። እቶም ሰባት ከኣ ንእግዚኣብሔር ኣዝዮም ፈርሁ። መስዋእቲ ድማ ንእግዚኣብሔር ሰውኡሉ፣ መብጽዓ ድማ ተመባጽዑ። ናይ ሎም መዓልቲ ኣርእስቲ ሂበዮ ዘለኹ፣ ክንከይድ ፍረ ከነፍሪ፣ ፍሬና እውን ነባሪ ክኸውን ነዚ ኢና ተጸዊዕና። ኣሜን። ክንከይድ ፍረ ከነፍሪ፣ እቲ ፍሬና ድማ ነባሪ ክኸውን ነዚ ኢና ተጸዊዕና። ነፍሲ ወከፍ ሰብ ከም ግሊ እግዚኣብሔር ልኢኽዎ እዩ። ከም ማሕበር ኣምላኽ ድማ ብጥርናፈ እግዚኣብሔር ልኢኽና እዩ። ኣብዚ ዝረኣናዮ ጽሑፍ ኩላህና እዚ ታሪኽ እዚ ሓሊፍናዮ፣ ተማሂርናዮ ክንከውን ንኽእል ኢና። ኩሉ በቃ ተመራሚርናሉ ክንከውን ንኽእል ኢና። ሓንቲ ነገር ግን ክንሪኣ ዘለና፣ እግዚኣብሔር ክጅምር ከሎ ንዮናስ ናብ ነነዌ ኪድ ኢልዎ። በቃ ኪዱ ኢና ተባሂልና ማለት እዩ። ናይ ዮናስ ምኻድ ብዙሓት ሰባት ካብ ጥፍኣት ክድሕኑ ምዃኖም ኢና ክንርዳእ ዘለና። ናህና ምኻድ ድማ ብዙሓት ናብ ምድሓን ከም ዝመፁ ተረዲእና ክንከይድ ይግባኣና እዩ። ብግሊ ይኹን ብማሕበር ደረጃ እግዚኣብሔር ኣብ ነነዌ ዝረኣዮ ጽቡቕ ኣይረኣየን። እንታይ ይርእዩ? ሕማቕ ነገር፣ ሓጢኣቶም በዚሑ። ኣብ ዘፍጥረት 18 ቃል ኣምላኽ ክዛረብ ከሎ እግዚኣብሔር ጭራሕ ምራሕ ናይ ሶዶም ምስ ሰምዐ ክልተ መላእኽቲ ከም ዝሰደደ ርኢናዮ ኣለና። ኣብዚ ድማ ንሰብ ነነዌ ንዮናስ ሓንቲ ታስክ ሂብዎ፣ ስራሕ ሂብዎ፣ ኪድ ኢልዎ። ንሱ ግና እንታይ ከም ዝገበረ ቀስ ኢልና ክንሪኦ ኢና። ካብ ምንታይ ተበጊሱ እዩ ነቲ ኣምላኽ ኪድ ዝበሎ ዘይገበሮ ክንርኢ ኢና። ንሕና ኸ ከም ግልን ከም ማሕበርን ነቲ ኪዱ ዝተባሃልናዮ ነገር ሎሚ ንኸዶ ዶ ኣለና ኣይንኸዶን? ንርእስና እንዳመርመርና ንድሕሪት ተመሊስና ክንደይ ሽሕ ዓመት ንዮናስ ኣይኮንናን ክንጥምት፣ ንመን ኢና ክንርኢ? ንርእስናን ንማሕበርናን ኢና ክንርኢ ማለት እዩ። ጎይታ የሱስ ይባረኽ። ኢየሱስ ጎይታ እዩ። መልእኽቲ ንሃዋርያት ተዋህቦም ኩላህና ንፈልጦ ኣብ ማቴዎስ 28 ዘሎ። ስለዚ ድማ ኪዱ ብስም ኣብን ወልድን መንፈስ ቅዱስን እናኣጠመቅኩም ዝመሃርኩም ዘበለ ድማ ዳኣዘዝኩም ዘበለ እናመሃርኩም ደቂ መዛሙርተይ ግበርዎም። ኣብ ማርቆስ 16:15 ድማ ናብ ኩሉ ኣህዛብ ኪዱ፣ ናብ ኩሉ ፍጥረት በቃ ኪዱ እሞ ቃል ወንጌል እንታይ ግበሩ? ንገሩ። ኢየሱስ ጎይታ እዩ። እዛ ሕድሪ እዚኣ እዩ ጎይታና የሱስ ክርስቶስ ንማሕበር ኣምላኽን ንግልን ገዲፍሉ ኸይዱ ማለት እዩ። ኣባኻትኩም ድማ ቃል ዕርቂ ኣንበረ። የሱስ ጎይታ እዩ። እዚ ዕርቂ ንብሎ ዘለና፣ ናይ ዕርቂ ዓመት ንብሎ ዘለና ኣበይ ተነቢሩ ኣሎ? ኣባኻ፣ ኣባኺ ተነቢሩ ኣሎ። ንሰባት እንታይ ክትገብሩ? ክትዓርቁ። ምስ መን? ምስ ኣምላኽ። የሱስ ጎይታ፣ ኣንታ ኣለኹም ዶ? የሱስ ጎይታ እዩ። እዚ ሓላፍነት እዚ በቃ ጎይታ ገዲፍልና ኸይዱ ዘሎ ክንከይድ፣ ስልጣን ሓይልን ሂብና ንሰባት ክንዓርቕ። ኢየሱስ ጎይታ እዩ። እምበኣር እቲ ቀዳማይ ርኢናዮ ኣለና፣ ኪድ ኢልዎ። እቲ ካልኣይ ክሪኦ ደሊኹ። ዮናስ ግና ካብ ገጽ እግዚኣብሔር ናብ ተርሲስ ክሃድም ኢሉ ተበገሰ። እግዚኣብሔር ዝብሎ ዘሎ ናብ ነነዌ ኪድ። ዮናስ ዝኸዶ ዘሎ ድማ ናበይ? ናብ ተርሲስ። ማለት ብማይል እንድሕር ደኣ ኺሞ ዘገርመኩም እዩ። ናበይ? 500 ማይል ኪድ ድበሎስ፣ እሱ ግና 2000 ማይል ናበይ? ንስፐይን ገጹ ኸይዱ። ኣለኹም ዶ ምሳይ? ኮምፕሊትሊ ኦፖዚት፣ ፍጹም ምስ ኣምላኽ ዘይራኸብ። ዝገርመኩም ድማ ካብ ገጽ እግዚኣብሔር ክትሃድም ኣይትኽእልን እያ። ዮናስ ናይ ኣምላኽ ነቢ እዩ። ኣምላኽ ከም ዝሪኦ ዘሎ ኣብ ዝኸደ ኸይዱ፣ ዋላ ኣብ ጥልቂ ሲኦል እንተወረደ ኸማን ኣምላኽ ከም ዝሪኦ ዝፈልጥ ሰብ እዩ። ግናኸ እግዚኣብሔር ናብ ነነዌ ኢልዎ፣ ኣብ ነነዌ ስራሕ ኣለካ ኢልዎ፣ ናብታ ዝቐረበ ስፍራ ኪድ ኢልዎ ክነሱስ፣ እሱ ግና ኦፖዚት ሳይድ 2000 ማይል ናብ ስፐይን ገጹ ኸይዱ። ሕጂ ንርእስና ንሕሰቦ፣ ብሓቂ ዶ ናብቲ ኣምላኽ ዝብለና ንምርሽ ኣለና፣ ንኸይድ ኣለና? ማሕበር ኣምላኽ ናብቲ ኣምላኽ ዝበላ ዶ ትኸይድ ኣላ እዩ ትሕቶ ደሎ። ሕጂ ክንምርምሮ ዘለና እዚ እዩ። ከም ዝበልኩም ናይ ዮናስ ንትምህርትና እዩ ተቐሚጡ ዘሎ። ማሕበር ኣምላኽ ናበይ ትኸይድ ኣላ? ከም ግልኻ፣ ከም ኣማኒ፣ ከም ጴንጤኸ ናበይ ትኸይድ ኣለኻ? ናይ ብሓቂ ናብቲ ኣምላኽ ዝበለካ ኪድ ዝበለካ ዲኻ ትኸይድ ዘለኻ ወይስ ናብ ሓሳብ ርእስኻ እዩ ደሎ ትሕቶ? ኣለኹም ዶ ምሳይ? ህልኸኛ ልቢ ገይርዎ ሰብኣይ፣ ኣገልጋሊ ናይ ኣምላኽ ነቢ ክነሱ፣ ኣብ ካልኣይ ነገስ 14 እንድሕር ዛሪእናዮ፣ ብኡ ምኽንያት ትንቢት ምስ መጸት፣ እቲ ኣብ ሽዑ ዝነበረ የርብዓም ዝበሃል ንጉስ ደቡ ኣስፊሑ ካብ ነገስታት ወሪሱ። መን ኣምጺዎ እቲ ትንቢት ግን? ዮናስ። ናይ ኣምላኽ ሰብ፣ ምስ ኣምላኽ ዝዛረብ፣ ድምፂ ኣምላኽ ዝሰምዕ ዝነበረ ዮናስ ግን ኣንጻር እግዚኣብሔር ክኸይድ ከሎ፣ ህልኽ ክገብር ከሎ ምስ እግዚኣብሔር ንሪኦ ኣለና። ዋይ፣ እዚ ህልኽ እዚ ካበይ መጺኡ? ዝመጽእ ክነግረኩም እየ። ኣሶራውያን ንእስራኤል ኣብ ዓድና እንታይ ይበሃል? ግዝኣት ትርኪ ዝበሃል ሰሚዕኩም ዘለኹም? ካብ ትርኪ ዝኸፍአ ኣብ ልዕሊ እስራኤላውያን ግፍዒ ስለ ዝገበሩ፣ ስለ ዘጨነቕዎም፣ ስለ ዝቐተልዎም፣ ጥኑሳቶም ስለ ዝሓረዱ፣ ዮናስ ነቢ ናይ ኣምላኽ ክነሱ፣ መንፈሳዊ ክነሱስ ኣብ ውሽጡ እንታይ ገይሩ ነይሩ? ቂም ሒዙ ነይሩ፣ ህልኽ ሒዙ ነይሩ። ረይ ይርዳእኩም ደሎ ምሳይ ደለኹም? ፎሎ ግበሩኒ። ከይተፈለጦ መንፈሳዊ ክነሱ እዚ ኣብ ፖለቲካ ዓለም ኣትዩ ነይሩ። በቃ ኣብቲ ዝግበር ዘሎ ምድራዊ ነገር እንታይ ገይሩ ነይሩ? ኣትዩስ ህልኽ ገይሩሉ። በቃ ኣምላኽ መፂኡ እንዳተዛረበ ከሎስ እምቢ ኣይኸይድኒ ኣነ ክድሕኑ ይደልዩ ንሳቶም። በቃ ከመይ ምድሓን ዝበሃል ነገር የለን፣ ኣሶራውያን ክጠፍሎም ዝብል ኣብ ልቡ ገይሩ። እቲ ኣብ ልቡ ዝነበረ ህልኽ እንታይ ገይሩ መሲልኩም? ኣንጻር እግዚኣብሔር ክገይድ ገይርዎ፣ ህልኸኛ ገይርዎ። ነርሱ ጥራይ ኣይኮነን፣ ደቃሲ ድማ ገይርዎ። መንፈሳዊ ክነሱ ክነቅሕን ክጽልን ዝግብኦ ስኒ፣ ምድሪ እናተናወፀት ከላስ ኣብ ታሕቲ ወሪዱ እንታይ ነይሩ? ደቂሱ ጥራይ ነይሩ። ከቢድ ድቃስ ወዲቕዎ ነይሩ። እቲ ድቃስ ከማን ሲ ድባዕ ዘዘ ፈጺምካ ህልም ኢሉ። ምድሪ እኮ ትናወፅ እያ ደላ፣ መርከብ እኮ ክትግምጠል እያ ደልያ ደላ። ዮናስ ከ እንታይ ገይሩ ኣሎ? ናይ ኣምላኽ ሰብ መፍትሒ ሒዙ ሲ እንታይ ገይሩ? ናይ ምድሓን መፍትሒ ሒዙ ከሎ ኣብ ኢዱስ ደቂሱ ነይሩ። ማሕበር ኣምላኽ ወይ ብግልና ከም መንፈሳውያን መፍትሒ ሒዝና ከለና ክንድቅስ ንኽእል ኢና። ኣለኹም ዶ ምሳይ? ናይ ዓሌትካ መፍትሒ ሒዝካ ከለኻ ክትድቅስ ትኽእል ኢኻ፣ ህልኸኛ ልቢ ተሊካ። ምሳይ ዲኹም? ኣንታ ኣለና በሉኒ። እወ ኣለና ክትብሉ ኣለኩም እምበር፣ መፍትሒ ሒዝካ ደኣ ድቀስ እዩ። ዮናስ ኮይ ንምድሪ ደረጋግኣ ህልኽ ስለ ዝሓዘ ግን ኣሶራውያን ከመይ ኢሎም ይድሕኑ ስለ ዝበለ፣ ከመይ ኢሎም ይድሕኑ ጸላእትና ስለ ዝበለ፣ ኣብ ስጋ ስለ ዝኣተወ፣ ተዋጊኦምና እንድዮም፣ ሓወይ ኣብኡ እንዲ ተሰዊኡ ስለ ዝበለ፣ ኣብ ህልኽ ኣትዩ። ምስ ኣምላኽ ሓሳብ ምስማዕ ዓብዪ። ኣምላኽ ምሕረት እዩ ትፈቱ። ንነነዋውያን ይኹን፣ ንኹሉ፣ ንኣሞራውያን ይኹን፣ ንግብፃውያን ይኹን፣ ንእስራኤላውያን ይኹን፣ ንመን እንታይ እዩ ዝደሊ እግዚኣብሔር? ምሕረት። ኣታ ምሕረት። እዚ ኣምላኽ እዚ ኢና ነምልኽ። መራሒ ይኹን ተተጋገየ ተመሊሱ ናብ ድሕነት ክመጽእ ኢና እግዚኣብሔር ፍቓድ። ምሳይ ኣለኹም ዶ? ኣንታ ኣለና በሉኒ። እወ ኢየሱስ ጎይታ እዩ። ብዛዕባ ነፍሳት ናይ ዮናስ ህልኽ እንታይ ገይሮ? 120,000 ናይ ነነዌ ክድሕኑ፣ I don't care። እዚአን ክረኽባ ኣለወን እምበር ድብል ልቢ ነቢ ናይ ኣምላኽ እዩ ኸዓ። እዋይ ይገርም እኮ እዩ። መንነቱ ኸዓ ረሲዕዎ። ሰማያዊ ክነሱ ኣብ ሰማይ ሃገር ከላቶ ክነሱ ሲ እንታይ ገይርዎ? በቃ ረሲዑ። በቃ ልክዕ ዮናስ ኣይደንቲቱ ኮምፕሊትሊ እንታይ ገይርዎ? ሻት ገይርዎ። ክኣቱ ከሎ ሲ ነቢ ምዃኑ ኣይተገልጸሎምን። ኣብ በሹ እታ ትኬት ክቆርጻ ከሎ ከማን ሲ ከም ነቢ፣ ከም ናይ ኣምላኽ ኣገልጋሊ ኣይተገልጸሎምን። ምናልባት ከም ሓደ ዕዋላ ኣክት ገይሩ ከማን ክኸውን ይኽእል እዩ። እዚ ናተይ እዩ ግና። ግን ይክተል፣ በቲ ጽሑፍ ትርድኦ ኢኻ። እቶም ሰባት ድሓተትዎ ርእዩ። ሽዑ ንሳቶም ንገረና ኮታ፣ እዚ ረኺብና ዘሎ መከራስ ብሰሪ፣ ኖ፣ ብሰሪ መን እዩ? እወ፣ ብሰሪ መን እዩ? ዕዮኻ እንታይ እዩ? ስራሕኻ? ካበይ ከ መጺኻ? ኣየናይ ሃገርካ? ካበየናይ ህዝቢ ኢኻ ኸ? ሪኹሞ ዘን ኣብዚኣ ተሓቲተን ዘለዋ ኣርባዕተ ሕቶ ዮናስ እንድሕር መሊስወን ናይ ኣምላኽ ሰብ ምዃኑ፣ ካብ ህዝቢ ኣምላኽ ከም ዝመጸ እንታይ ክኸውን እዩ? ክግለጽ እዩ። መንፈሳዊ ምዃኑ ኣብ ስርሑ ክፍለጥ እዩ። የሱስ ጎይታ እዩ ክብል ከሎ ካበይ መጺኻ? ደስቲኔሽኑ፣ መበገሲኡ ደስቲኔሽኑ ይሓትዎ ኣለዉ። እሱ ግን ኩሉ እዚ ሻት እዩ ገይርዎ ኣትዩ። ክነግር ኣይደልየን። ሰማያዊ መንግስቲ ከም ዘላቶ ክነግር ኣይደልየን። መንፈሳዊ ምዃኑ ክነግር ኣይደልየን። በርኪ ከም ሓደ ፖለቲሻን ኮይኑ እዩ ዝኸይድ ዘሎ በታ መርከብ። ከም ሓደ ተቃዋሚ ኮይኑ እዩ ዝኸይድ ዘሎ። ኣሶራውያን ክጠፍኡ ኣለዎም እዩ ዝብል ዘሎ። ህልኽ ሪኹም ኣንጻር ኣምላኽ እዩ ዝገብረካ። ኣይደንቲቱ ክነግር ኣይደለየን። ንሕናስ ኣብ ሰማይ ሃገር ኣለሃና፣ ኣብዛ ምድሪ እዚኣስ ክንደይ ኢና ክንጸንሕ እሞ? እቱም ሰባት ሓሳብና ብምሉእ ብምሉእ ናበይ ተጠቕለለ ክኸውን ኣሎ? ናይ ሰማይ። ናይ ምድሪ ተበሲዒሩ ደኣ እሞ ምድራዊ እንዲኻ ኾንካ ትተርፍ። ኣኺልካ ምድራዊ ኾንካ ኢኻ ትተርፍ ማለት እዩ። ሪኹም ንሕና ሰማያዊ ነገር ሓሲብና ነቶም ናይ ምድራዊ ዝሓስብሉ ናብ ናይ ሰማይ ሓሳብ ክነምጾም እዩ ናይ እግዚኣብሔር ፍቓድ። ንዑ ኢኻ ኪዱ ዝብለና ዘሎ። ናብ ነነዌ ስቕ ኢልካ ኪድ ኣይብሎን እዩ ዘሎ እግዚኣብሔር። ዝግበር ነገር ኣሎ። ኢየሱስ ጎይታ እዩ። ኣሜን። እወ ኣሜን በሉ። ሃሌሉያ። ሳልሳይ፣ እግዚኣብሔር ድማ ናብታ ባሕሪ ህቦብላ ንፋስ ሰደደ። ሕጂ እዩ ጉድ መጺኡ። ዝገርመኩም ኣብዚኣ ቦታ እዚኣ፣ ኣብዛ መጽሓፍ እዚኣ ኣርባዕተ ምዕራፍ እየን ዘለዋ። ብጀካ ዮናስ ናይ ኣምላኽ ኣገልጋሊ ምእዛዝ ዝኣበየ እምበር፣ ኤቭሪ ፍጥረት፣ ህቦብላ ንፋስ፣ ባሕሪ፣ ማዕበል፣ ዓቢ ዓሳ፣ ጉልዒ፣ ሓሰኻ፣ ፀሓይ ምብራቕ ንኣምላኽ ተኣዚዞሞ። እሱ ግና እምቢ ኣይእዘዝን ኢሉ። እውይ፣ እንታይ ኣለዎም ምሳይ? ይርዳእኩም ዶ ዝብለኩም ዘለኹ? ኩሉ ፍጥረትሲ ማዕበል ኪድ ክብሎ ከሎስ ማዕበል ከይዱ፣ ንፋሳት ተነቓኒቖም ከይዶም። ጉልዒ ዕበ ኢልዋ። ጉልዒስ ኣብ ዓድና ትፈልጡ እንዲኹም? ክንደይ ወስ ዘሎ ክዓቢ? ብሓንቲ መዓልቲ ጉልዒ ዓቢ ጉልዒ ርኢኹም ትፈልጡ ዲኹም? ኣምላኽ ምስ በሎ ግን ቸቸቸቸ ኢላ ተሲኣ። ደሓርከ ክትሓርር ሓሰኻ ምስ ኣዘዞ ድማ በሊዕዎ። ሽዑ ኸ ናይ ምብራቕ ፀሓይ ምስ ኣዘዘኸ ዳህሪ መፂኡ ኸዓ ይሕቂቕዋ። ኩላቶም እሺ ድበልካዮ ይኹን ጎይታ፣ ድበልካዮ ይኹን ጎይታ ኢሎም እቶም ፍጥረት ኩላቶም። ብጀካ ዮናስ ናይ ኣምላኽ ሰብ ብመልክዕ ኣምላኽ ተፈጠረ። እምቢ ኢሉ። ሪኢኹም? ብመልክዕ ኣምላኽ መንፈሳውያን ኣብ ቤት ኣምላኽ ኩድጭ ኢልና ንኣምላኽ ዘይእዙዛት ክንከውን ንኽእል ኢና። እምቢ በሃልቲ። ንምንታይ ኸ? ንሰናይና፣ ንምድሓን ህዝብና እኮ እዩ። ንሕና ግን እንታይ ኢልና? እምቢተኛ ልቢ ክህልወና ይኽእል እዩ ብህልኽ ምኽንያት። ስለዚ ትሪእዎ ዘለኹም ዶ ዮናስ ዝገብር ዘሎ? ዮናስ እምቢ ኢሉ፣ ፍጥረት ኩሉ ግን ንእግዚኣብሔር እሺ ኢሉ ተኣዚዝዎ። ወደ ናብ ኖህ ክወስደኩም። ኖህ 120 ዓመት ክሰብኽ፣ ሰባኽ ጽድቂ ይብሎ ቃል ኣምላኽ ክዛረብ ከሎ፣ ክሰብክ ከሎ ስኒ፣ ሰባት ን120 ዓመት ዝኣክል ስብከት ተሰቢኽሎም ሲ ናብታ መርከብ ምእታው እምቢ ምስ በሉስ፣ ኩሎም ፍጥረት ጽምዲ ጽምዲ ግን ምስ ነገሮም ሓንሳእ ተሰሪዖም ሲ ናበይ መጺኦም? ናብታ መርከብ። ኩሎም ረጋቢት እንታይ ኢሎም ክጽብጽበልኩም ክንደይ ኢለ ፍጥረት ዘበለ ኩሉ ህይወት ዘለዎ እንስሳስ ጽምዲ ጽምዲ ኮይኑ ሲ ድምፂ ኣምላኽ ሰሚዖም ናበይ መጺኦም? ናብታ መርከብ መጺኦም። ሰብ ግና እምቢ ኢሉ። እምቢተኛ ልቢ፣ ህልኸኛ ልቢ እንተሊካ ኣብ መንፈሳውነት ኣይሰርሕን እዩ። ፈቲኹም ጽልኡ። ሎም መዓልቲ እግዚኣብሔር ይዕረየና። ኣተሓሳስባና፣ መርገጽና ኩሉ ሎም መዓልቲ እግዚኣብሔር የስተኻኽሎ። ኢየሱስ ጎይታ እዩ። ናብዛ ምድሪ እዚኣ ተጸዊዕኻ ተላኢኽካ ኢኻ ዘለኻ። እታ ፐርፐስ ባ ነፍሳት ንምድሓን እያ። ንመን? ንኹሉ ዓልየት። ቅድም ግን ኣበይ ትጅምር? ኣብ ኢየሩሳሌም። ደሓርከ ኣብ ይሁዳ፣ ደሓርከ ኣብ ሰማርያ፣ ደሓርከ ስጋዕ ወሰን ምድሪ። ትግርኛ ተዛረቢ ጎንኻ ዘላ ኣዴኻ ደየድሓንካስ፣ ንቻይና ሰበይቲ ከተድሕን ኣይትኽእልን ኢኻ። ተረዲእኩም ኣሎ ዶ? ዕላማ፣ ፐርፐስ፣ ፕሪንስፕል ኣሎ ንኹሉ ነገር። በቲ ፕሪንስፕል ናይ ኣምላኽ እንድሕር ዛ ኸይድና ኩሉ ነገር ይቐንዓና። ኢየሱስ ጎይታ እዩ። ኣሜን፣ ኣሜን። ኣብ ሮሜ 16 ክተውፅሉ ኢኹም። ሕጂ ዮናስ ምእዛዝ እዩ ኣብዩ ዘሎ፣ ምሽ ፍጥረት ኩሉ ተኣዚዙ ይብለኩም ኣለኹ። ቃል ኣምላኽ ድማ ብምእዛዝ ዝመፅእ ነገር ይነግረና። ምእዛዝኩም ኣብ ኩሉ ተሰሚዑ እሞ በዚ እንታይ ይብለኒ? ባህ ይብለኒ ኣሎ ኢሉ። በቃ ሃዋርያ ጳውሎስ ንሰብ ሮሜ ክዛረብ እንከሎ ምእዛዝኩም ኣብ ኩሉ ተሰሚዑ እሞ በዚ ድማ እንታይ ገብረኒ ኣሎ? ባህ ይብለኒ ኣሎ። ብምእዛዞም ሲ ነቲ ቃል ኣምላኽ ስለ፣ ነቲ ድምሃሮም ቃል ስለ ተኣዘዙ ሲ ሃዋርያ ጳውሎስ ብሰብ ሮሜ እንታይ ኮይኑ? ባህ ኢልዎ። ሽዑ ረዩ ድመፅእ ረይዎ። ንሰናይ ብልህታት ንእከይ ግና ግርህታት ክትኮኑ እደሊ ኣለኹ ምስ በለ ሽዑ ረይዎ። ኣምላኽ ሰላም ከኣ ንሰይጣን ደንጊዱ ይብል ኣሎ። ቀልጢፉ ኣብ ትሕቲ እግርኹም እንታይ ክገብሮ እዩ? ክቕጥቅጦ ይብለና ኣሎ። መዓስ? ምስ ተኣዘዝና። ምእዛዝኩም ኣብ ኩሉ ተሰሚዑ እሞ በዚ ባህ ይብለኒ ኣሎ። ሽዑ ሪዛልት ናቱ እንታይ መፀካ? ምስ ተኣዘዝካ ኣምላኽ ሰላም ንሰይጣን ኣብ ትሕቲ እግርኻ እንታይ ይገብሮ? ይቕጥቅጦ። ኣብዚ ይኾነ ድዩ ሰይጣን ሽዑ? ኣብ ሓሳብካ ይኾነ ድመፅእ፣ ከጨንቐካ ይኾነ ዝመፅእ። እንታይ ደኣ ኣብ ትሕቲ እግርኻ እግዚኣብሔር እንታይ ይገብሮ? ይቕጥቅጦ። መዓስ? ምስ ተኣዘዝና። ኢየሱስ ጎይታ እዩ። ስለዚ ዘይምእዛዝ እንታይ ገይሩ? ጎዲእዎ ንዮናስ። ንዓና ኸ ዘይምእዛዝ ክንደይ ጉድኣት ኣብ ናብራና ኣብ ህይወትና የምጻልና ሁሉ። ኢየሱስ ጎይታ እዩ። ራብዓይ፣ እዚ ብርቱዕ ማዕበል ብሰረይ፣ እስኪ ብሰረይ በሉ። ሃሌሉያ። ከም ዝበጽሓኩም ይፈልጥ ኣለኹ። ወሲድኩም ናብ ባሕሪ ደርቢኒ፣ እቲ ባሕሪ ኸኣ ክሃድኣልኩም እዩ በሎም። እዋይ ጉዳም ዝኾነ ነቢ ሕጂ ናብ ልቡ ተመሊሱ። ብሰረይ። ኣሜን፣ ኣሜን። ኣየ መንፈሳውነት። ብሰረይ ዝብል ሰብ ሪኢኹሞ ዶ? እዚ ኩሉ ማዕበል ብመን እዩ ዝመፅእ ዘሎ? ብሰረይ። ነዚ ማዕበል ዝህድእ መፍትሒ ኣባይ ኣሎ። ብሰረይ ኢኹም ትናወፁ ዘለኹም። ብሰረይ እዚ ኩሉ ሽግር መፅዩ። ብሰረይ ሜዲትራንያን እንታይ ዝገብር ዘሎ? ዝዓፍር ዘሎ። ብሰረይ። ኣብ ቀዳማይ ዮሃንስ 1:9 እንታይ ይብለና? ሓጢኣትኩም እንተተናዘዝኩም ንሓጢኣትኩም ይቕረ ክብለልኩም ንሱ እሙንን፣ እስኪ ምሳይ ኣንብብዎ እቶም ሰባት፣ እሙንን ጻድቕን እዩ። ሓጢኣትካ ኸዊልካ፣ ናብ ሓደ መራሒ ናይ ሃገር ወይ ድማ ኣገልገልቲ ኣምላኽ ድርብይ ምባል ናይ እግዚኣብሔር ፍቓድ ኣይኮነን። ኣለኹም ዶ ምሳይ? ድርብይ ኣቢልካ። እዚ ግን እንታይ ኢሎም? ብሰረይ ኣነ እቲ ምኽንያት። ሪኢኹም ዶ? ህዝብና ኣብ ምድረ በዳ ዝጠፍእ ዘሎ፣ ህዝብና ኣብ ባሕሪ ዝጠፍእ ዘሎ፣ ሓጢኣት ህዝብና ዘይኮነ ሓጢኣትና እንከላይ፣ ድኻምና እንከላይ እዩ። ብሰረይ ወደ ክትሪኢኹም ገና ኣብዚ ዘሎ መፅሓፍ ቅዱስ ዘሎ ጀጋኑ እሳቶም ስለ ዝገበሩ እዩ ዝበለ የለን ዋላ ሓደ። ክንሪኦም ኢና በብሓደ። ሃዋርያ ጳውሎስ ኣብ ቀዳማይ ጢሞቴዎስ 1:15 ይብለና፣ ክርስቶስ የሱስ ኣነ ንዝቐዳመዮም ሓጢኣተኛታት ንኸድሕን እዩ ዝመፀ። እዚ ቃል ድማ እሙንን ጻድቕን እዩ ይብለና። ኣሜን። ኢየሱስ ጎይታ እዩ። ብሰረይ ኣብ ምሳሌ 28:13 ገበኑ ዝኽውል ኣይሰልጦን። ምሳሌ ከማን ኣለና ኣብ ዓድና፣ ሕማሙ ዝሓብእሲ እስኪ ፈውሲ ይርከቦን። በቃ እዚኣ እያ እታ ምሳሌ ኸዓ፣ እሳ እያ ትብል ዘላ። ገበንካ ተኸዊልካሲ፣ ከመይ ኢላ እያ እሞ ትመፅእ? በዓል ክስቶ እኮ እዮም ለኪቦማ ዓዲ። በዓል ክስቶ እኮ እዮም ለኪቦማ ዓዲ። ዋይ! ኣቦታትካ ዘይበልዎ ቃል ትዛረብ፣ ፍጹም ዘይበልዎ። እስኪ ንኺድ። ኣብ ሓድሽ ኪዳን ሉቃስ ኣብ 5ይ ምዕራፍ ጴጥሮስ እንታይ ኢልዎ ንጎይታ? ኣነ ሓጥእ ሰብ እየ፣ ካባይ እንታይ ግበር? ርሓቕ ክብሎ ከሎ ርኢና ኣለና። ቀንዲ ግን ኣበይ ደልየ ኣለኹ? ኣብ በዓል ዳንኤል፣ በዓል ንህምያ እንተ ርኢናዮም፣ ዳንኤል 9:5፣ ንሕና ሓጢኣት ገበርና፣ ኣበስና። እዝራ ክዛረብ ከሎ፣ ኣነን ቤት ኣቦይን ኣብ ቅድሜኻ ሓጢኣት ገበርና። ንህምያ ክዛረብ ከሎ፣ እዝራ ድማ ሓጢኣትና ካብ ዓቕምና ንላዕሊ በዚሑ። ንህዝቢ እስራኤል ምስኦም እንታይ ገብሩ ነይሮም? ኢንክሉድ ገይሮም። ንሕና እንከላይ ኣቢስና ኢና፣ ባሮትካ በዲልና ኢና፣ ንሕናን ህዝብናን መኳንንትናን መራሕትናን ኣብ ቅድሜኻ በደል ጌርና ኢና እናበሉ እዩ እንታይ መፂሎም? ፈውሲ መፂሎም። እዚ ድማ ብሰረይ ሲ እዚ ማዕበል እዚ ሽግር መፂ ዘሎ ብሰረይ በቃ ኢሉ ተኣሚኑ። ንሕና ድማ ከም ማሕበር ኣምላኽን ከም ግልን ብሰረይ ወይ ኣነ ስለ ዘይጸለኹ እኮ እየ፣ ወይ ኣነ ኣብ ቅድሚ ኣምላኽ ከምቲ ዝግብኣኒ ዘይኮንኩ እኮ እየ መከራ መንእሰይ ህዝበይ ኣብ ባሕሪ ዝጠፍኡ ዘለዉ ክትብል ከለኻ እዩ ፈውሲ ዝመጻእታ። ኣለኹም ዲኹም? ይርዳእኩም ዶ ኣሎ? ማሕበር ኣምላኽ ደቂሳ ከም ዘላ ይርዳእና ዘሎ። ብግሊ ደቂስና ከም ዘለና ይርዳእና ዘሎ። መከራ ህዝብና ካብ ኣብ ዓለም ዘሎ ህዝቢ ሲ ሞር መከራ ንረክብ ዘለና ብሰረይ ስለ ዘይበልና እዩ። ዮናስ ግን ተረዲኣቶ። ብር ኢሉ ናይ ኣምላኽ ሰብ ወይለ ብሰረይ። ሽዑ ኸ ብሰረይ ምስ በለ ወረ እንዳዘለልኩ እየ እምበር ክንደይ ኣሎ ጥቕስታት ግደፍዎ። ሃሌሉያ። የሱስ ጎይታ እዩ። ኣሜን። ሓምሻይ ንዮናስ ወሲዶም ናብ ባሕሪ እንታይ ገበርዎ? ናበይ ደርብዮሞ? መን ኣዚዝዎ ክድርበ? እሱ ባዕሉ። እንታይ ኢልዎም? ምህዳእ ክመጽእ እንተኾይኑ ኣታ ኣብ ናብራኻ ህድኣት ተደየለ እዋ ናብ ባሕሪ ተተኺልካ ክትኣቱ ኣለካ። Which is እንታይ ማለት እየ? ሕጂ ኣብቲ መንፈሳዊ ምትርጓም የሱስ ጎይታ እዩ። ዋ ከም መንፈሳውያን እየ ዝዛረብ ዘለኹ። ክትቀትል ኣለካ ርእስኻ። ክነግረና በዓል ቆሎሴ በዓል ገላትያ ኣለካ መጽሓፍ ኪደሮ እዩ ቅተል ድብል። ዋ ስቐሎ ወረ ብለካ። ዋ እዚ ቤትሮ ርኢኻ ዝመጻኻ ሎም መዓልቲ ሰብ እንተ ደይ ተሰቒሉ ጽቡቕ መንፈሳዊ ክህልወካ ይኽእልኒ እዩ። ኣብ ማዕበል ኢኻ ክትነብር። ከም መንፈሳውያን እየ ዝዛረብ ዘለኹ እምበር ኣብ መርዓ ሰብኽ ነይረ ተትኾን እዛ ድበልኳ ኣይምበልኳን። ኣለኹም ዶ? ናይ ዮናስ ናብ ባሕሪ ምእታው ኢማጂን ግበሩ። ዮናስ ደርቢኑ ክብሎም ከሎ ነባሪ ዓሳ ተዳልዩ ውሒጡ ከም ዘድሕኖ ናብ ንቑጽ ምድሪ ከም ዝትፋእ ኣይፈልጥን እዩ። ማለቱ ኮይኑ እዩ እንታይ ኢሉ? ሞይተ በቃ ቅተሉኒ። ሽዑ ኸ እንታይ ኢልዎም? ክሃድኣልኩም እዩ። ናይ ብሓቂ ነቢ ምዃኑ እኮ ኣብኣ ተገሊጻ እያ። ልክዕ ምስ ደርበኹም ንስታ ክትገብር እያ ህድኣት ክመጽእ ኢልዎም። ሃሌሉያ። ሪኢኹሞ ዶ? ናትካ ነገር ናይ ስጋኻ ነገር ምስ ቀተልካ ንክርስቶስ ምስ ሃብካ እዩ ህድኣት ዝመጽእ። በዓል ጴጥሮስ ነቲ ማይ ጨንጊዖም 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 ብስጋ ፈቲኖም ሞኪሮም ሞኪሮም ደሓር ግን ንመን ኣተስዮሞ? ነቲ ደቂሱ ዝመስል ዘይድቅስ ናይ ይሁዳ ኣንበሳ። ተስእ ብዛዕባና ዶ ግዲ የብልካን እዩ ምስ በልዎስ ኢዱ ዝርግሕ ምስ ኣበለስ ኩሉ ፍጥረት ህድኣት ኮይኑ። ኣሜን ኣሜን ኣሜን። ኣብ ናብራኻ ህድኣት ክመጽእ ትደሊ ዶ? ኣብ ህይወትካ ውሽጢ ካብ ግልኻ ህድኣት ክመጽእ ትደሊ ዶ? ንየሱስ ሃቦ። ርእስኻ ክሳድ ስጋኻ ቅተል እዩ ድብለና ዘሎ። ጎይታ ይባረኽ። ልክዕ ምስ ኣተወ ዓቢ ህድኣት ኮነ። ዝገርመኩም እቲ ዝገርም ከ ምስ ኣተወ ናብ ባሕሪ ምስ ኣተወ ሲ ህድኣት ምስ ኮነ ስሱ ጥራይ ኣይኮነን። እቶም ሰባት ኣህዛብ ክነሶም ንኣምላኽ ዘይፈልጡ ክነሶም ካብታ ሰዓት ንያህዌ ናይ እስራኤል ንጉስ ከምልኹ ጀሚሮም። ንኣምላኽ ድማ ፈርህዎ፣ መስዋእቲ ኣቕረብሉ፣ መብጽዓ ድማ ኣተው። መብጽዖም እንድዒ ኣይፈልጥን። ንዓመታ ኣብ ኢየሩሳሌም ኣብቲ ቤተ መቕደስ እግዚኣብሔር ክውዕል እየ ኢሎም ቃል ኣትዮም ክኾኑ ይኽእሉ እዮም። እንታይ ኣትዮም? መብጽዓ ኣትዮም። ንናይ እስራኤል ንጉስ ፈሊጦሞ። መን ምስ መተ ግን? ስጋ፣ ሓሳብ ስጋ ኩሉ እንታይ ምስ ኮነ? ምስ መተ። በቃ ርእስና ከይቀተልና፣ እዚ ኣነ ወዲ ክስቶ ዝብል ከይመተ፣ ወይ ኣነ ወዲ ክስቶ ዝብል፣ ወዲ ዓዲ ክስቶ፣ ወዲ ኣውራጃ ክስቶ ዝብል ከይመተ ክርስትና ዝበሃል የለን። መንፈሳውነት ነገር ክትዓቢ ትኽእልን ኢኻ። There is no such like that። ከምዚ ዝበሃል ነገር መንፈሳውነት የለን ኣሕዋተይ። ኣንተ ሓቂ ምዝራብ ሕሸና። ከምዚ ዝበሃል የለን። ንስኻ ግና ናይ ክርስቶስ ምስ ቀተልካዮ፣ ነቲ ኣብ ጎንኻ ዘሎ ሪጋርድለስ ካበይ መጺኡ ብዘይገድስ፣ እንታይ ዓይነት ኳሊፊኬሽን ይሃለዎ ስርሑ ብዘየገድስ፣ ከም ሓውኻ ብክርስቶስ ከተፍቅሮ ከለኻ ለውጢ ዝመጽእ። This is ስሒትናዮ ዘለና ማሕበር ኣምላኽ ብጅምላ። ሪኢኹም ኣለኹም? ክንቀትል ኣለና። እስከ ኣብ ቆሎሴ 3 ኣምጹለይ። ኩላህና ንፈልጦ እዩ እዚ ቃል። ብዙሕ ግዜ ሓሊፍናዮ ኢና። ስለዚ ነቲ ኣብ ምድሪ ዘሎ ኣካላትኩም ቅተሉ። እቲ ዓንቶ ኢሉ ዝሰሓቅኩም ነዚኣ እያ። መንፈሳውያን ሰሚዕኹማ ዶ? ነዚኣ እያ። ስለዚ ነቲ ኣብ ምድሪ ዘሎ ኣካላትኩም እንታይ ግበሩ? ቅተሉ። እንታይ ማለትካ እዩ? ጽቡቕ ክትሓትት ናይ ኣምላኽ ፍቓድ እዩ። ምንዝር፣ ርኽሰት፣ ፍትወት ስጋ፣ ክፉእ ትምኒት፣ ስስዐ፣ እዚ ድማ ኣምልኾ ጣዖት እዩ። ሕጂ እቲ ቅትለት ገለ ምንዝር ገለ ድሓን ንግደፎ እምበር ገሌና ከማን ቀተልቲ ክንህሉ ንኽእል ኢና ኣብዚ። በርከ ንሓደ መራሒ ክመውት ኣለዎ ኢልካ ትእውጅ ተኾንካ ቅትለት ኢኻ ትእውጅ ዘለኻ። መንፈሳዊ እዩ። ንሓደ ድደንደነካ ይሙት እንተ ኢልካ ተተመኒኻ ሕማቕ ትምኒት ይብሎ ኣሎ። ሕጂ ንመን ይቕተል ድብሎ ኣሎ? ነዚ ናይ ስጋ ምኞት። በቃ ብዛዕባ ጽቡቕ ምንባር፣ ጽቡቕቲ መኪና ምዝዋር፣ ገለ መለ፣ እዚ ስጋዊ ትንቢት ኮይ፣ ትምኒት ኮይ። በቃ ነዚ ይቕተሉ ዝብለና ዘሎ። እንታይ ደኣ ሰማያዊ ነገር ክንሓስብ። እቲ እኮ ከስዕበካ እዩ ጆኻ። እኹል ኮይኑ እግዚኣብሔር ክመልኣልካ እዩ እኮ ጆኻ። ኣይጎድለካን እዩ እኮ ጆኻ። 100 ከዓበት ምሽ ኢልና ምስ ስደት ኣብ ሰማይ ድማ እንታይ? ሰማያዊ መንግስትኻ ኣለሃካ። ድጎድለና የለን፣ ንኣምላኽ ተስዒብና የጆኹም። እንተ መይትና ስኒ ድጎድለና የለን። ምት ጥራይ፣ ምት፣ ምታታ። የሱስ ጎይታ እዩ። ከይመትካ እሞ ይኸውን እዩ። ፈለኽ ድብል ኣነ ወዲ ማና እንዳበልካ እሞ ይሰርሕ ድዩ ክርስትና? ኣነ ወዲ የሱስ። የሱስ ከ እንታይ ይብል? ናይ የሱስ ዴፊኒሽን ከ እንታይ? ፍቕሪ፣ ለውሃት፣ ይቕረ ምባል። ኣታ ክንደይ ኣብቲ ገላትያ 5 ኣለኩም ኪዱ ረእይዎ። ኣሜን። ስጋን መንፈስን ክልቲኦም እንታይ እዮም ዝገብሩ ይብለና? ይጻረሩ። በቃ ጸሊ ክብል ከሎ ስጋኻ ሪላክስ ግበር፣ ፌስቡክ እቶ፣ ዩቱብ። ኣይ እሱ እንዲ ቀቲሉ ዘሎ ሰብ። ተረዲእኩም ኣሎ? እወ፣ ማለት ሲ ከምዚ ኣክት ገለ ተገብሩ ኣይትጽልእዎ። ሓቂ እየ ዝዛረብ ዘለኹ። የሱስ ጎይታ እዩ። ኣብ ገላትያ 5:24 እቶም ናይ ክርስቶስ ዘበሉ ንመን እዩ ሕጂ እዚኦም? ነቶም መንፈሳውያን ብክርስቶስ ናይ ዘለኣለም ርስቲ ዝወረሱ ማሕደር መንፈስ ቅዱስ ዝኾኑ ንዓና እዩ ዝዛረብ ዘሎ። ሕጂ እንታይ ይብለና ኣሎ ግና ረእይዎ። እቶም ናይ ክርስቶስ ዘበሉ ኸኣ ነቲ ስጋኦም ምስ ናይ ፍትወት ትምኒቱን ሰቒሎሞ እዮም። እንታይ ማለት እዩ? ኣብ መስቀል ተሰቕለ ሰርቫይቭ ናይ ምግባር ዕድል ኣለዎ ድዩ? የብሉን። ስለዚ እቶም ናይ ክርስቶስ ዘበሉ፣ እቲ ናይ ስጋ ፍትወት ዘበለ ኩሉ እንታይ ኮይኑ እዩ? ኣብ መስቀል እንታይ ኮይኑ እዩ? ተሸንኪሩ። ንሕና ሓድሽ ፍጥረት ኮይና ብክርስቶስ ህያዋን ኮይና ንነብር ዘለና ሰባት ኢና። ስለዚ ናይ ዮናስ እሞ ረእይዎ፣ ኣብ ብሉይ ኪዳን ክንደይ ሽሕ ንድሕሪት ተመሊስካስ ሓድሽ ኪዳን እኳ እዩ ዝምህር ዘሎ። እንታይ ኢልዎም? ናብዛ ባሕሪ እንታይ ግበሩኒ? ደርብዩኒ። The only way ህድኣት ክመጽእ ዝኽእል እሱ ኢልዎም። ስጋኻ ከይቀተልካ ስምዕነ ክነግረክን ኣሕዋት፣ ኣቱም ኣቦታት ኣሕዋተይ ድማ ስጋና ከይቀተልና ህድኣት ዘበለ ዝበሃል ኣይመጽእን እዩ። በቃ ሲምፕል። ሕጂ ኣብ ውሽጥና ዘናውጸና ነገር፣ ኣብ ሓዳርና ዘናውጸና ነገር፣ በቃ ድኾነ ነገር ዝርብሸና ነገር እንድሕር ዳሊ ኮይኑ፣ ስጋና ንቕተል ክሃድእ ከሎ ክንሪኦ ኢና። የሱስ ጎይታ እዩ። ሻድሻይ፣ ዮናስ ኣብ ከብዲ ዓሳ ኮይኑ ናብ እግዚኣብሔር ኣምላኽ ጸለየ። ናብቲ ኖርማል ናይ ቀደም መንፈሳዊ ህይወቱ ተመሊሱ። መዓስ? ብሰረይ ምስ በለ። መዓስ? ደርብዩኒ ምስ በለ፣ ስጉ ምስ ቀተለ። ሕጂ እንታይ ኮይኑ? ኣቱም ኣብቲ ካልኣይ ምዕራፍ ከይድኩም ኣንብብዎ ብገዛኹም ክትግረሙ ኢኹም። ዮናስ ድዩ ጸልይዎ ክትብሉ ኢኹም። ጸሎት ጸልዩ። ኣበይ ኮይኑ? ኣብ ማዕሙቕ ባሕሪ፣ ኣብ ከብዲ ዓሳ ኮይኑሲ ናብ እግዚኣብሔር ተማህለለ ይብለና። እግዚኣብሔር ድማ ካብ መቕደሱ እንታይ ገበሮ? ሰምዖ። ኣብ ባሕሪ፣ ኣብ ውሽጢ ጥልቂ ኮይነስ ናብ እግዚኣብሔር ኣእወኹ፣ እግዚኣብሔር ድማ ካብ መቕደሱ ሰምዐ። ኣሜን። ካብ መቕደሱ ሰሚዕዎ። ሃሌሉያ። ሽዑ እንታይ ኢልዎ? ሪኢኹም ዶ? መንፈሳዊ ናይ ህይወት ተመሊሱ እንዲ ሕጂ። ጥዑይ ነቢ እንዲ ኮይኑ። ተረዲእዎ እንድዩ። ድምፂ ኣምላኽ ሕጂ ክመጾ ከሎ፣ ኪድ ክብሎ ከሎ፣ እንታይ ክገብር ይመሲልኩም? ክኸይድ እንድዩ። ርእይዎ። ልክዕ እዚ ምስ መጸ ከሎ ስኒ በቃ፣ እቲ ሒዝዎ ዝነበረ ሽግር፣ እቲ ጎቢጥዎ ዝነበረ፣ ቀቢርዎ ዝነበረስ ናብ ንቑጽ መሬት እንታይ ገይርዎ? ኢሉ ተፊእዎ። ሽግር ክተፍኣካ ትደሊ ዶ? ክትመውት ኣለካ በቃ። ተፊእዎ በቃ። እቲ ዓሳስ ኡፍ ኢሉ ኣውፂእዎ ናብ ንቑጽ ምድሪ። ሽግር፣ ጭንቀት ክተፍኣካ ትደሊ ዶ? ድኾነ ነገር ሽግር ዝበሃል ክተፍኣካ ትደሊ? እዛ ዮናስ ዝገበራ ንግበር። ኣሜን። የሱስ ጎይታ እዩ። ኣንታ እንታይ ኣስቒልኩም? ኣሜን ዶ ይብል ድየ ዝሰብኽ ዘለኹ? ሻውዓይ፣ ዮናስ ከምቲ ቃል እግዚኣብሔር ተንሲኡ ናብ ነነዌ ከደ። ኣብታ ሳልሳይ ምዕራፍ ረእይዋ፣ እግዚኣብሔር ልክዕ ከምታ ቀዳመይቲ ዝበላ ከይለወጠ ከይቀየረ፣ ዮናስ ተንስእ፣ ናብ ነነዌ ከይድካ ኣውጀለይ ኢልዎ። ናይ ኣምላኽ ሰብ ዝተበራበረ ሰብ፣ ዝተበራበረት ማሕበር ልክዕ ተንሲኣ እንታይ ትገብር? ከምቲ ኣምላኽ ዝበላ ተንሲኣ ናብ ነነዌ ትኸይድ። ድገርመኩም፣ እቲ ዝሃበና ሓላፍነት ኣዝዩ ቀሊል እዩ። እንታይ ኢልዎ? ኣዋጅ፣ ኣውጅ። እንታይ ኢሉ ተዛሪቡ ዮናስ? ሲምፕል፣ ሲምፕል። እንታይ ኢልዎም? ሰብ ነነዌ መገዲ መዓልቲ ምስ ከደ ይብለና፣ ኣብታ ቅርፂ ከተማ ምስ በፅሐስ እንታይ ኢሉ ክእውጅ ጀሚሩ? ድሕሪ 40 መዓልቲ እንታይ ክትከውን እያ? ክትግምጠል እያ። ሲምፕል። ክትግምጠል እያ። መከራ ክመፃ እዩ፣ ሓዊ ክመፃ እዩ ምስ በለስ ሰባት እንታይ ኮይኖም? ናብ ንስሓ ኣትዮም። ንሕና ድማ ተዋሂብና ዘሎ ክንከይድ እሞኒ እንታይ ክንዛረብ? ብዛዕባ ክርስቶስ ክንዛረብ። እዛ ምድሪ ትርእይዋ ዘለኹም፣ እዛ ውቅብቲ ትመስል ፓላሶታት ዝስራሓላ ዘሎ፣ ብዝኸድካዮ ቢልዲና ዝስራሓላ ዘሎ ከም ትግምጠል ተረዲእና፣ ልክዕ እግዚኣብሔር ዝሃበና መሰጅ ከምቶም ንሃዋርያት ዝሃቦም ከይድና ክንዛረብ። እቲ ምፍራይ ናይ መን እዩ? ጎይታ ይባረኽ። ኣብዚ ትምህርቲ ኣብዚ ዩኒቨርሲቲ ንሰርሖስ ሳሮን ኣነንስ ሓንቲ ቻይና ጓል ምሳና ትሰርሕ ነርና፣ ስምስክረላ ሳሮን ጓልና ማለት እያ። እዛ ኣብዚ ደላ ኣብኡ ትሰርሕ ነራ ምሳና እንዳተምሃረት ማለት እዩ። ሕጂ እታ ቻይና ንትምህርቲ ንማስተር እያ መፅያ ካብ ዓዳ። ናተይ ድዩ? ሕጂ ንምስክረላ ነርና። ሲምፕል፣ ዋላ እቲ እንግሊሽ ከማን ብዙሕ ክስታይ ኣይኮነን። በቃ ንሕና ሲ ንምስክር ንምስክረላ 2-3 ሳዕ ኮፍ ኢልና ምስኣ ሻሂ እንዳሰትና መስኪርና ኣላ። ቅድሚ ሰሙን ረኺበያ ኣብቲ ላይብረሪ። ሄይ ሃው እዩ ገለገለ ኢላ ሰላም ኢላ ዘሊላ በቃ ሓኒቓሃኒ ከምዚ ገይራ ንብዓት እንዳመፀስ ጎይታ ተቐቢለ፣ ባይብል ስታዲ ጀሚረ፣ ነደይ መስኪረላ። ሪኹሞ ዶ? ንሕና ሕጂ ሲ ዋላ ኣነ ከማን እቲ ንዛረባ ርዳእ ኣሎ ብውሽጠይ እንታይ ሓስብ ነይረ፣ ርዳእ ደኸሎ እዩ እቲ ንዛረባ ዘለና በፅሓ ደሎ እየ ድብል ነይረ። ኦረዲ በፂሕዋስ ጎይታ ተቐቢላስ ባይብል ስታዲ ግሩፕ ጀሚራ ኣብቲ ዩኒቨርሲቲ ነዲኣ ኣብ ቻይና ደው ኢላ ጂሰስ ዝበሃል ረኺበ ንኣሜሪካ መፅየ ማስተር ኣይኹን ክገብር መፅየ ኢላታ። ርኢኹሞ እንታይ እዩ እቲ ሂብና ዘሎ እግዚኣብሔር? ቀሊል ነገር እዩ፣ ከቢድ ነገር ኣይሃበና። እቲ ዝኸበደ መን እዩ ዝገብሮ? ባዕሉ። ንሕና ኸ ከይድና ንሰብ ነነዌ ድሕሪ 40 መዓልቲ እንታይ ክትከውን እያ? ክትግምጠል እያ ምባል። እቲ ንጉስ ከይተርፈታ ኮይኑ ኣንታ ብኮምሽታ ተኸይድካ ድሕሪ 40 መዓልቲ ኤርትራ ክትግምጠል እያ ተልካስ ዋላ ንጉስ እኮ እዩ ክንሳሕ ድብለና ዘሎ። ነነዌ ተበልኩም እኮ ኣርሒቅኩሞ እንዲኹም ሓቅኩም ደይትፈልጥዎ ዓዲ። ነነዌ እኮ እዚ ሕጂ ኢራቅ፣ እዚ ኢራቅ ንብሎ ኣለና እንታይ እያ ትበሃል? እታ እዞም ኣይሲስ ዝኣተውዋ ዓዲ እኮ እያ። እታ ሞሶል ድያ ትበሃል ዓዲ። እሳ እኮ እያ ኣላ እኮ። ቅርፅታታ ብቐዳማይ ደፍረሶ እኮ ሽዑ ነበረ ቅርፅታት እዩ። እቲ ንጉስ ከይተረፈሲ ብሓንቲ ስብከት ኣዋጅ ዝኣወጅ። ሕጂ ኣምላኽ ኪዱ ኣውጁ ክብለና ከሎስ ፓወር፣ ሓይሊ መንፈሱ ሂቡ እዩ ዝሰደና ዘሎ። ስለዚ እቲ ዝሃበና ሓይሊ እንታይ ገብሮ? ንሰባት ይልውጦም። ኣብ ድራግ ዘለዉ፣ ኣብ ዝተፈላለየ ሕማም ሱስ ዘለዉ እንታይ ገብሮም? እግዚኣብሔር ይልውጦም። የሱስ ጎይታ እዩ። ኣብ ከተማ ሰማርያ ይብለና ምሽ ፊልጶስ ድማ ይብለና ቃል ኣምላክ ክዛረብ ከሎ እታ ብናይ እስጢፋኖስ ሞት ምክንያት እታ ማሕበር ተሰደት ይብለና። ኣብ ኩሉ ሰማርያ ድማ እንታይ ኮኑ? ፋሕ በሉ። ፊልጶስ ድማ ኣብ ከተማ ሰማርያ ከይዱስ ክርስቶስ ሰበኸሎም። ንክርስቶስ ሰንተር ተጌርካ ከይተዓወትካ ኣይትተርፍን ኢኻ። ልክዕ እታ ከተማ ብምሉኣ ንጠንቋሊ ትኣምን ንስምኦን ነበረት ግምጥል ኢላሲ ኣማኒት ኮይና። ብከተማ እያ ትብለኩ ኣስመራ ሙሉእ ክድሕን ይኽእል እዩ። ሲልና በዚ ናህና ማይንድ ኣተሓሳስባ ኣይንኺድ። ኣምላኽ ይኽእል እዩ። ንነነዌ 120 ኣብቲ እዋን እቲ ክንዲ ኒውዮርክ ማለት እዩ። ሕጂ ብዝሒ ሰብ እቲ ናምበር ድሕር ኣባዚሕኻዮ 120 ዝዓበየት ከተማ ኣብቲ እዋን እቲ ነይራ። ልክዕ ናይ ኒውዮርክ ሰብ ክድሕን ወይ ድማ ኒው ሜክሲኮ ሲቲ ክድሕን ከሎ ኢማጂን ንግበር። ስለዚ ንኣምላኽ ይከኣሎ እዩ። ንሰብ ዘይከኣሎስ ንእግዚኣብሔር ይከኣሎ እዩ። ስለዚ ብኸምዚ ኢና ብሩኻት ክንወፅእ ዘለና። ጎይታ የሱስ ይባረኽ። መጨረሻ ቅድሚ ናብታ ክሊፕ እንታ ሳሮን ኣለኽ ዶ? ቀሪበ እየ። ጎይታ ይባረኽ። ናይ መጨረሻ ጥቕሲ ኣብ ኢሳያስ 61 ፍቕዲ 1 ኩላህና ንፈልጦ። ጎይታና የሱስ ክርስቶስ እንታይ ክገብር ከም ዝመፀ፣ ተላኣኺ ከም ዝመፀ ግልጽ ኣቢሉ ይነግረና። ጎይታ ንትሑታት ብስራት ክበስርሲ እግዚኣብሔር ቀቢእኒ እዩ እሞ መንፈስ እግዚኣብሔር ኣምላኽ ኣብ ልዕለይ እዩ። ንስቡራት ልቢ ክዝንን ንምሩኻት ሓርነት ንእሱራት ከዓ ምፍታሕ ክእውጅ እንታይ ገበረኒ? ለኣኸኒ እስኪ በሉ። እዚ ታስክ እዚ ገዲፍልና እግዚኣብሔር ከይዱ፣ ጎይታ ገዲፍልና ከይዱ። ለኣኸኒ። ንሕና ድማ ልክዕ እቲ ኣብ ውሽጥና ዘሎ ናይ እግዚኣብሔር ሓይሊ ንተኣስሩ ክንፈትሕ፣ ንተማረኹ ድማ ሓራ ክነውፅእ፣ ኣዋጅ ክንእውጅ እንታይ ገይርና ዘሎ? ልኢኽና ዘሎ። ስለዚ ከም ማሕበር ኣምላኽ ኢና ንዛረበኩም ዘለና። ጎይታ ይባረኽ። ኩላህና እንታይ ኢና? ልኡኻት ኢና። የሱስ ጎይታ እዩ። ኣሜን። ጎይታ ይባረኽ። ናብቲ ክሊፕ ክንከይድ ኢና። ተቐሪብኩም ዲኹም ብሩኻት? ሕጂ ቅድም ናብቲ ክሊፕ ምኻደይ ቅድሚ ምጅማርና ብዛዕባ እዚ ጉዳይ ንእሽቶ ክዕለኩም እሞ ብሩህ ዝኾነ ክኾነልኩም፣ ብፍላይ ኣብ ዓድና ስለ ዝኾነ። እዚ ዝመፅእ ዘሎ ዕለት 30 ኣብዚ ወርሒ እዚ ዘለናዮ ሰንበት ድሕሪ መርዓ ናይ በዓል ሜሮን ሓውና ማለት እዩ፣ እቲ ቶርናመንት ዝጅመረሉ ግዜ እዩ። ንሕና ግን እቲ ኢቫንጀላይዝ እንገብሮ ረቡዕ ጁላይ 3 ማለት እያ። ኣብቲ ሆቴል ሆል ሒዝና ኣለና፣ ኮንፈረንስ ክንገብር ኢና። መዛሙራትና ኩላህና ኣብ ዘለና ሰባት ዕዱማት ሒዝና ክንመጽእ። እቲ ዕዱማት ክብለኩም ከለኹ ንምሳሌ ኣብ ቶርናመንት ከባቢ 10,000 ሰብ ክመጽእ እዩ። ኣብ ሱዳን ትፈልጥዎ፣ ኣብ ኣስመራ ትፈልጥዎ፣ ኣብ ኣዲስ ኣበባ ትፈልጥዎ፣ ኣብ ዝተፈላለዩ ኩርናዕ ናይ ዓለም ዝነበርኩሞ ዘመድኩም ዓርኩም ክመጽእ እዩ። ደፍነት ናብ ሬስቶራንት ወዘኻ ወይ ኣብ ገዛኻ ትጋብዞ ኢኻ ሓቀይ? እዚ ንቡር እዩ ምሽ? ሕጂ ይሰብኽ እየ ዘለኹ ድሓን። ፍትሕትሕ በሉ። እወ ማለት እወ በሉኒ። ጎይታ ይባረኽ። ስለዚ ክንወስዶም ከለና ክንጋብዞም ንወስዶም ኢና ናብ ገዛና ወይ ድማ ናብ ሬስቶራንት ንወስዶም ኢና። ልክዕ ናብቲ መንፈሳዊ ምግቢ ድማ ሒዝናዮም ክንመጽእ ኣለና። እዚ 11 ዓመት እየ ተዛሪበ እየ ማለት እዩ። ኣብ ድኸድኮ ዓዲ ቸርችታት ከምኡ እንዳበልኩ ማለት እዩ። ሕጂ እቲ ድሕዝን ነገር ግን ኣብቶም ኣመንቲ ከምኡ ዓይነት ብዙሕ ኣይትርእን ኢኻ፣ ሞቲቬሽን የለን። ዋላ ገሊኦም እቲ ፕሮግራም ከሎስ ኩዕሶ ክርእዩ ይኸዱ። እቲ ፐርፐስ ኣብቲ ኩዕሶ ንገብሮ ዘለና ንሕና ናይ ኤርትራውያን ዝእከቡላ መእከቢት ዝዓበየት ዘላ ሎሚ ኣብዚ ግዜ እዚ እዚኣ ናይ ኩዕሶ እያ። ትግርኛ ተዛረብቲ ህዝብና ማለት እዩ። ተረዲኩም? ኣብ ናይ ኢትዮጵያ 3 ዓመት ተፃዊተ ነይረ። ከባቢ 100,000 ሰብ እዩ ዝመፅእ። ኣብኡ ብነፃ ኮይኖም እዮም ዘገልግሉ። ብነፃ ስብከት ዋላ ኣብቲ ሜዳ ይስበኽ ማለት እዩ። ርእየ እያ ንብዓይኒ። ንሕና ድማ እዚ ነገር ንህዝብና ከነለማምዶ፣ እቲ ንህዝቢ ተሪር ክሳድ ህዝቢ እዩ። ክንደይ ግዜ ተሰጉግና ኣለና ካብቲ ፊልድ ማለት እዩ። ክንደይ ግዜ ፀርፉና፣ ክንደይ ግዜ ፖሊስ ዝፅውዑልና። ግን እታ እስኪ ኣበየናይ ወንጌል እያ ከፊቶምሲ ቀይሕ ምንፃፍ ኣቐሚጦምሲ እቶ ስበኽ ድበልዎ? ንጎይታ እኳ ኣይበልዎን ሓቀይ፣ ንዓና ድማ ክብሉና። ሕጂ እንታይ ይደረዳእካ? ከምኡ ስደት ፀርፊ እንድሕር መፂእካ ኣብቲ ቁኑዕ እምነትን ሓቅን ከም ዘለኻ መግለፂ እዩ ማለት እዩ። ስለዚ ክጃጁ የብልካን ማለት እዩ። ክላ ባዕሎም ፈልጡ ኢልካ ነተን ትራክ ሒዝካ ንገዛኻ ክትከይዳ ኾንካ። ስለዚ ረቡዕ ኣብቲ ሆቴል ንዕድመኩም ኣለና ማለት እዩ። ንስኹም ከ ከም ህዝቢ ኣምላኽ ክትዕድሙ እዩ ዝግባኣኩም ካብል ኣለኹ ማለት እዩ። ሰዓት 8 ምሸት እዩ ዝጅመር። ከተምስዩ ከዓ እንዳሓሰብኩም ናይ ቆልዑ መፃወቲ ድኾነ ናታቶም ድኸውን ነገር ከ ኣለና ኣብቲ ሆቴል ማለት እዩ። ስለዚ ረቡዕ፣ ሓሙስ፣ ዓርቢ፣ ቀዳም እተን ሰለስተ መዓልቲ ብዙሕ ሰብ ዝመፅኣለን ከዓኒ ኣብቲ ፊልድ እንታይ ንገብረለን ኢና? ኢቫንጀላይዝ ንገብረለን ኢና። ክንደይ ሰባት እዮም ዓሚ ክንደይ ድሒኖም ኢልናኩም? 50 ሰብ ዲና ዝበልና? ቅድሚኡ 70። ረይዎ፣ ሰብሲ ከም ውሕጅ እዩ ዝመፅእ ደሎ ናብ በርከ። እዚ ኩሉ መንእሰይ መሪርዎ እዩ ዘሎ። ሎሚ ንእሽቶ ትርር ኢሉ ዝዛረበካ፣ ክድ ሓብተይ ከማን ጴንጠ ኣለሃኒ ረብሽኩምና ኣብለካ፣ ንዓሙ ቀስ ኢልካ ንስልካ ክነብዕ ይጅምር ቆልዓ። ንኣምላኽ ኩሉ እዩ ሰብ ደልዮ ደሎ፣ ግን መን እዩ ተሳኢኑ? ተለኣኻይ ከይዱ ዝዛረበሉ እግዚኣብሔር ስኢኑ ዘሎ ኣሕዋተይ። መላእኽቲ ክሰድድ ኣይኽእልን እዩ። ኣብ ግብረ ሃዋርያት 10 ቅድሚ ሕጂ ተዛሪብናሉ ኢና ብዙሕ ግዜ። ቀርሜሎስ መልኣኽ ምስ መጸ ግን ጴጥሮስ እዩ ወንጌል ክነግር ተጸዊዑ። ካብ ያፋ ጸዊዖም ከም ዝዛረብ ገይሮሞ። ንሕና ድማ ልክዕ ክንከይድ ናይ እግዚኣብሔር እንታይ እሞ ዝዛረብ ኣነ ሓድሽ ኣማኒ እንድየ ድበሃል ነገር የለን። ነጊረኩም እየ። ኣዋጅ ምእዋጅ ጥራይ እያ። ዮናስ ኣዋጅ ጥራይ ኣውጅ ተባሂሉ። ብኡ ምኽንያት ከኣ ኩሎም ድሒኖም። ንሕና ድማ ልክዕ ክንእውጅ ኢና፣ ናይ ክርስቶስ ክንእውጅ ኢና ተጸዊዕና። ስለዚ ሓሙስ፣ ዓርቢ፣ ቀዳም እዚ ድብለኩም ዘለኹ እኮ ደይ ኦፍ ክትወስዱ እኮ እየ ዝዛረበኩም ዘለኹ። ካብ ስራሕኩም ሲ ነዚ ደይ ተወሰደ ደኣ ንኻልእ እኳ ትወስድ፣ ንሃዋይ እኳ ትኸይድ። ኣብ ፀሓይ ተፀዲሕኻ ኣብ ዓድና ብነፃ ከሎ እቲ ፀሓይ ክትውዕል ከብድኻ ከፊትካ። ሓቂ እኳ እየ ዝዛረብ ዘለኹ። ስለዚ ነዚ ኦፍ ደይ ወሰድካ ዳ እሞ ንምንታይ ክውሰድ? ህዝብኻ ንሓደ ሰብ ምድሓን እንተኾንና ኣብዚኣ ሚኒሶታ ሲ ሓደ ሰብ እንተድሓነ ሓደ ኣብ ሰማይ እንታይ ይኸውን ይብለና? እስከ ዓብ ሓጎስ በሉ። በቃ ጎይታ ይባረኽ።